ካብ ሞት ዘምለጠ ፍቕሪ መበል ካልኣይ ክፋል። ኣንታ ናይ ብልበይ ዲኸ ዘይፈልጣ ጓል ክረክብ ልዕሊ 3 ሰዓት ዝጓዓዝ ዘለኹ? ይገርም እዩ። ብህይወተይ ሙሉእ ጌጋ መልእኽቲ ተሰዲዱለይ ኣይፈልጥን። እዚ ካብ ኣምላኽ ዝተለኣኸ መልእኽቲ ክኸውን ኣለዎ። እንታይ ደኣ እሞ ለይቲ ምድሪ ክሞት እየ ዝብል መልእኽቲ ካብ መጻኒ፣ ኣድሒንካ ንሓላልካ ውሰዳ መባልትኻ ዝዓይነቱ መልእኽቲ እዩ። ንዓይ ኢላ ዘይተፈጠረት እንተትኸውን ነይራ፣ ድምጻ ከይሰማዕኩዋ ኣብ ዓለም ንሳ ከም ዝነበረት ከይፈለጥኩ እንዶ ምመተት ነይራ። ግናሲ ከመይ ዓይነት ጓል ትኸውንከ? ድምጻ እኳ ንእዝኒ ኣይኮርኮሖን። ወረ ዝኾነት ትኹን ብዘየገድስ ከም ቁርዲድ ጥራሕ ልግብ ክብላ ኣለኒ። ካብ ሓሲብካ ትረኽቦ ነገር በጋጣሚ ዝመጽእ ሓደ ሓደ ግዜ ንሱ እዩ ንሓዋሩ ዝነብር። ስለዚ ስረኻ ሸጥ ኣቢልካ ምሓዝ እዩ። ሲንግል ኮይንካ ክሳብ መዓስ ክነብር እየ? ነቲ ዝተሰበረ ልባ ጸጊነ ንሓላለይ ክጥቕልላ እየ። ኦይ፣ ኣታ እንታይ ኢኻ ማዕረ ክንድዚ ዘሕተፍትፈኒ ዘሎ? ንቕድም ክላለያ፣ ከመይ ከም ትመስል ክፈልጥ ክኽእል ኣለኒ፣ ሽዑ ይውስን። ግናሲ ኣነ ስለ ዝደለኹ ጥራሕ ንሳ ሕራይ ትብለኒ ዶ ትኸውን? እቲ ክሳብ ሞት ዘብጽሓ ፍቕሪ በረኸ ቀልጢፉ ይሰዳ ይኸውን? ብዙሕ ብዙሕ ክምለሱ ዘለዎም ሕቶታት ኣለውኒ። እዝን ወዲ ከምዝን እንዳሰላሰለ ብመኪንኡ ዝተፈላለየ ንኣሽቱን ዓበይትን ከተማታት እንዳቋረጸ በቲ ዝሃበቶ ኣድራሻ መሰረት ኣብ ከባቢ ገዝኣ በጽሐ እሞ መኪንኡ ዓሺጉ ሞባይሉ ብምውጻእ ተረፍ ሞት ኢሉ ዝመዝገባ ቁጽሪ ብምጥዋቕ ናብኣ ደወለ። ድሕሪ ኣርባዕተ ጻውዒት መጺኻ ዝብል ድምጺ ምስ ሰምዐ፣ ከምዛ ንኽረኽባ ኢሉ ኪሎ ሜተራት ዘይተጓዓዘ ፍርሓት ፍርሓት ስለ ዝበሎ፣ ነዛ እወ ትብል ቃል ምውጻእ ተጸገመ። ኣይጠፍኣካን ሓቀይ? ምስ ደገመቶ ግዳ፣ ሕጅስ ክዛረብ ስለ ዝነበሮ፣ እወ መጺአ ኣለኹ፣ ክትቅልቀለኒ ትኽእል ዶ? ምስ በላ፣ እንቋዕ ብደሓን መጻእካ፣ መጻእኩ ኢላ ቴሌፎና ዓጸወት። ኣብ መኪናይ ኮይነ ተሓቢኤ ክርእያ፣ ከም ገለ ዓይነት ጓል እንተ ኾይና በታ ዝመጻእኩዋ ክምለስ እየ። ኣንታ ሓወይ፣ ምብላዓ ከይፈለጠት ኢዳ ተሓጸበት ድዩ ዝበሃል? ንሳስ ህይወታ ስለ ዝደሓንካያ ጥራሕ ትቕበለካ ዶ ይመስለካ? ወረ ከም ሓፍትኻ ክትከውን ኣይትኽእልን ድያ? ኖ፣ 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 ሓፍትስ ኣይተስምዓኒ። ኣፍቃሪተይ፣ መናብርተይ፣ መባልተይ እባ ትኸውን። ኣይ ንሱ ደልየ እንድየ ግዲ ምስ ፈጣን ባቡር እንዳተቐዳደምኩ ደበኽ ዝበልኩ። ምስ ህልንኡ እንዳተማገተ ከሎ ሓንቲ ጓል ስለ ዝረኣየ፣ እዚኣ ጥራሕ ከይትብለኒ፣ እዚኣ ደኣ እሞ ዝተጨፍለቐት ቴኖ ትመስል፣ ጡፍጡፍ በሎ። ኣንታ እንታይ ዓይነት ዘረባ እየ ዝዛረብ ዘለኹኸ? ወረ ኣነስ ካብ መን ጸቢቐ እየ? ኩሉ ፈጣሪ ብጥበቡ ዝፈጠሮ ሰብ ጽቡቕ እዩ። ወዮ ደኣ ደቂ ሰባት ምዃንና ስለ ዘይተርፍ ጸጽቡቑ ንደሊ ኮይንና እምበር። ይቕሬታ ሓፍተይ መዓረይ፣ ሓሊፋቶ ምስ ከደት ብዓይኑ እንዳተፋነዋ ምስ ነብሱ እንዳተዛረበ ከሎ፣ ቴሌፎኑ ድምጺ ኣስሚዓ ስለ ዘሰንበደቶ ልቡ ሃፍ ኮፍ እንዳበለት ተቐበላ እሞ፣ የዒንቱ የማን ጸጋም ቁልሕ ምስ በለ፣ ኣንታ ፈጣሪ፣ ሕጂ እውን እዚኣ ጥራሕ ከይትብለኒ፣ ልበይ ሰተት ከይትብለካ፣ ቅምጥ ኢላ ሞናሊዛ። ኣንታ ሞናሊዛ ደኣ መን ጽብቕቲ ኢልዋ ኣብ ቅድሚ እዚኣ እንዳበለ፣ ብዘይ ልቡ ማዕጾ ናይ መኪንኡ ከፊቱ፣ ኢዱ ምስ ኣወዛወዘ ንሳ ክትኮነሉ እንዳተተስፈወ፣ ናብኡ ገጻ ክትመጽእ ስለ ዝረኣየ፣ እወ ንሳ እያ ማለት እዩ። ዘይሃብ ሰብከ ሽሻይ ዝበሃል ከምዚ ምስ ተረኸበ እዩ። በሬ፣ እንቋዕ ካልእ ኣጥነስካ። ነዚኣ ሸለል እንተ ጋቢዝካያ ደኣ፣ እታ ሓንቲ ንግስቲ ጽቡቓት ክትኮን ኣለዋ እምበር እንዳበለ ኣብ ጥቕኡ ስለ ዝቐረበት፣ ሓቀይ ተረፍ ሞት ምስ በላ ኢዱ ንሰላምታ እንዳሰደደ፣ ተዋዛይ ኢኻ ትመስል፣ ሄዋን ይበሃል ምስ በለቶ፣ ግድን ከኣ እምበር ሄዋን ክትኮኒ ኣለኪ፣ ኣነ ኸኣ ኣዳም ምስ በላ፣ ትላገጽ ኣለኻ ዋላስ ናይ ብልቢ ምስ በለቶ፣ ደሓን ክገጥመለይ ኢለ ብኸምኡ ክትሕዝዮ ትኽእሊ ኢኺ እምበር ሽመይስ ካልእ እዩ ምስ በላ፣ ደሓን ኣዳም እውን ጥዕምቲ ሽም እያ ግና ባዕለይ ሽም ኣውጺኤልካ ስለ ዘለኹ ብኡ ዝጽውዓካ፣ ንስኻ ግና ተረፍ ሞት ከይትብለኒ ምስ በለቶ፣ ሕራይ እሞ እንታይ ኢልኪ ኸ ደኣ ሰሚኽኒ ምስ በላ፣ ደሓን ምስ ጸዋዕኩኻ ትሰምዓ፣ ንዓናይ በል ንገዛ፣ ብኸመይ ከም ዘመስግነካ እንድዒ፣ ደጊመ ደጋጊመ ብጣዕሚ ዘመስግነካ። ካብ ዝገርመካ ንገዛና ሓንቲ ኣነ እየ፣ ከም ብሌን ዓይኖም እንዳተኸናኸኑ እዮም የዕብዮምኒ። ንዓይ ክብሉ ዝኸፈሉ መስዋእቲ ቀሊል ኣይኮነን። ከምዛ ዋዛ ትንፋሰይ ከይዳ ነይራ። ንዓይ ጥራሕ ዘዳሕንካ ከይመስለካ፣ ተወሳኺ ክልተ ትንፋስ ነቦይን ነደይን ኢኻ ዝለከምካ ምስ በለቶ፣ ማዕጾ ናይ ገዝኣ እንዳከፈተት፣ ኣነ ጓለይ እንታይ ገይረልኪ? መዓልትኺ ዘይኣኸለት ኮይና እምበር እንዳበለ ጃኬቱ ኣውጺኡ ኣብቲ ኣፍ ማዕጾ ዝነበረ መንጠልጠሊ ሰቐለ እሞ ደድሕሪኣ ብምስዓብ ንውሽጢ ገዝኡ ኣተወ። ነቲ ገዛ ብዓይኑ እንዳኮለሎ፣ ጓልሲ ጓል ደኣ ክንደይ ይጸፍዕ ገዝኣ፣ ኣታ ኩለን ኣዋልድ ከምዚኣ ዶ ኾና እንዳበለ ከሎ፣ ኮፍ በል በዚ ዝስተ እንታይ ከምጽኣልካ ምስ በለቶ፣ ዝኾነ ኣምጽለይ በላ ኮፍ እንዳበለ። ዋላ እኳ ንመጀመርታ ግዜ ንዓን ነቲ ገዛን ብሓደ ይርኣዮም ደኣ እምበር፣ ከምቲ ኣብ መንገዲ ዝተዋጠሮስ ክብድ ኣይበሎን። መሽ ሕጂ ንዓመታት መመላእታ ከምዛ ዝፈልጣ ፍኹስ በሎ። ከም ምርካቡ ደገ እኳ ክረኽባ ኢሉ እንተነበረ፣ ግና ግድን ገዛ ክትመጽእ ኣለካ ስለ ዝበለቶ፣ ምስናይ ስክፍትኡ ዝመጸ እምበርከ፣ ሽሕ ግዜ ህይወታ የድሕንን ንጽቡቕ ነገር ይድለያ ደኣ እምበር፣ እንታይነታ ከይፈለጠ ፈለማ ርክቦም ኣብ ገዛ ክረኽባ ዘይመረጸ። በቲ ሓደ እውን ንዓ ከሰክፍ ስለ ዘይደለዩ፣ ተሰኪፍካ ዲኻ ደኣ ብጎቦ ኮፍ ኢልካ ዘለኻ? ቢራ ትሰቲ ትኸውን እንዳበለት፣ ጠርሙዝ ቢራ ምስ ቢኪሪ ብመትሓዚ ጌራ ኣምጺኣ ኣብቲ ናይ ሳሎን ጣውላ እንዳቀመጠት ተዛረበት። ከም ምስታይ ይሰቲ እንዴ፣ ግና ክዝውር ስለ ዝኾንኩ ደሓን ዋላ ሻሂ ወይ ጽሟቕ እንተሎ ምስ በላ፣ እውይ ውይ ሓቅኻ፣ ኣነ ኸኣ ምናልባት ንዓኻ ኢለ እየ ገዚኤዮ እምበር ኩሉ ዝደለኻዮ ኣሎ። ከመይ ደይ ብጽቡቕ ክቕበለካ ላዕልን ታሕትን ኢለ ምስ በለቶ፣ ክትከብዶ ስለ ዘይስተብሃለ ግይጽ እንዳበለ የቐንየለይ በላ። ነቲ ንዕኡ ኢላ ዘዳለወቶ ዝተፈላለየ መግቢ ኣብ ነፍሲ ወከፍ ኩላሶ ንበሪ ዘይፈልጦ ክንሱ እንዳመስገነ፣ ኣከንዲ ብማይ ብኡ እንዳወራረደ ጥዑም እንዳበለ ክሰሓሉ ድሕሪ ምጽናሕ፣ ስምዕኒ እንዶ ሄዋን ክሓተኪ፣ ማዕረ ክንደይ ዲኺ ተፍቅርዮ ክሳብ ሞት ዘብጽሓኪ ደኣ ምስ በላ፣ ምናልባት እንተ ዘይጸሊእካዮ ክዕለካ ካብ መጀመርታ ሌላና ምስ በለቶ፣ ደሓን የዕልልኒ ደስ እንዳበለኒ እምበር ምስ በላ፣ ሃራይ ኢላ ንድሕሪት ተመልሰት። ንበሬ ካብ ሱዳን ተበጊሳ ንሊብያ እንዳኸደት ከላ ተላልያቶም። ኣብ መንገዲ ኣዕሪፎም ክብገሱ ናብታ ሎሪ ንምድያብ ጉያ ጉያ ምስ ኮነ፣ ንሳ እውን ከም ሰባ ክትስቀል ኢላ ካብቲ ኮፍ ኢላትሉ ዝነበረት ሓፍ ክትብል እኳ እንተፈተነት ቤን የእጋራ ደንጊሱ ከንቀሳቕሳ ስለ ዘይከኣለ፣ ክሳብ ኩሉ ሰብ ዝድይብ ፈጺማ ክትስእ ኣይከኣለትን። ሽዑ እምበኣር ዓቕላ ጸቢብዋ ቁልሕ ምልሕ እንዳበለት ከላ፣ ቤን መጸ ከይተባህለ በሬ ሰፍሲፉ ምስቶም መካየድቱ ተቐባቢሉ ምስ ሰባ ዝሓወሳ። ካብቲ ሰዓት ጀሚሩ ኣብ ነፍሲ ወከፍ ምንቅስቓሳታ የዒንቱ ከይፈለየ ክሳብ ባሕሪ ሰንጢቓ ትኣቱ ዝሓለዋ። ምህላው ጥራሕ ከማን ኣይኮነን፣ ካብ ከተናኽፋ ዝሓሰቡ ኣስገርቲ ሊብያውያን ከማን ኣናጊፍዋ እዩ። ሽዑ እምበኣር ኣብ ልዕሊ በሪ ዘለዋ ፍቕሪ ተጠኒሱ እንዳበለው ናይ ኣጋጣሚ ነገር ክልቲኦም ጉዝኦም ናብ ሓደ ሃገር ዘበሉ። ኮይኑ ግና ንሳ ስዒባቶ በንጻር ንሱ ዘይኮነ ቅድሚ ምልላዮም ዝወጠኖ ናይ ኣጋጣሚ ነገር እዩ። እንዳተቀራረቡ ኣብ ዝመጽሉ ግዜ ልዕሊ ዓቐን ኣብ ፍቕሪ ወደቐት እሞ ኣብዛ ዓለም ብጀክኡ ክሳብ ኣወዳት ዘየሎ ብፍቕሪ ዝተጸለለት። ክትድቅስ ንሱ፣ ክትስእ ንሱ፣ ክትበልዕ ንሱ እዩ። ኩሉ ምንቅስቓሳ ብሕጽር ዝበለ ንሱ እዩ። ኮይኑን ዝተፈላለየ ምልክታት ኣርኣያቶ ምርዳእ ምስ ኣብያ ፍቕሪ ክትጸሮ ስለ ዘይከኣለት ጓልነታ ንድሕሪት ገዲፋ ከም ተፍቅሮ እኳ እንተነገረቶ ንሱ ግና ከም ባህጋ ክኾነላ ኣይከኣለን። እዝን ወዲ ከምዝን ከተዕልሎ ጸኒሓ በል እዚ ይመስል ምስ በለቶ ይገርም እዩ። ንዓኻ ትመስል እሞ ኸኣ ብጣዕሚ እንዳፍቀርክዮ እንታይ ምኽንያቱ ኸ ትብሊ ምስ በላ እንታይ ፈሊጠ ኢልካኒ ኢኻ፣ ዝተፈላለየ ምኽንያት እዩ ዘምጽእ ግና ዘእምን ኣይኮነን። ዝግበር የለን። ናተይ ዘይኮይኑ ግዲ እናሃልካ ጓል ሰብ ኣጥኒሱ ሕርር ኩምትር ከም ዝብል ገይሩኒ ኣሎ ምስ በለቶ፣ ደሓን ንስኺ ነብስኺ ጥራሕ ኣይተዋድቒ፣ ዝኾነ ነገር ምስ ትደሊ ኣብ ጎንኺ ኣለኹ። የቐንየለይ ግናሲ ሕጂ ኸ እንታይ ክደግም? ልበይ ቀልጢፋ እያ ትስነፍ። ሓልዮትካ ደጋጊምካ ምስ ትልግሰለይ ክፈትወካ ይኽእል እየ። ኣብዚ ሰዓት ከኣ ንዋላ ሓደ ሰብ ፈቓቒ ትኹን ቦታ ክገድፍ ኣይደልን እየ ምስ በለቶ፣ ደሓን ሄዋን፣ ቀዳማይ ነገር ኣነ ኣፍቃሪት ኣላትኒ የብለይን ኣይፈለጥክን። ደሓር ከኣ ኩሉ ግዜ ኣይሰልጥን ማለት ኣይኮነን ምስ በላ፣ ደሓን ንሱስ ኣፍቃሪት ከ ኣላትካ ዶ ወይ ሰበይቲ ገለ ምስ በለቶ፣ የብለይን። ካብቶም እስካብል ምዃን ዘሰልችዎም ሰባት ቁጽሪ ሓደ ኣነ እየ። ሄዋነይ ክትመጽእ ብሃንቀውታ እየ ዝጽበ ዘለኹ ምስ በላ፣ ንዓኻ ትመስል ስኢንካ ኮንካ ዲኻ ዋላስ እንታይ ፈሊጠ ኢልክኒ ኢኺ? ምናልባት ጠላሕ ዘይበልኩን ይኸውን ምስ በላ፣ ክርእየካ ከለኹ ተፈታዊ ሰብ ኢኻ ትመስል። እተን ዝቐርባኻ ምናልባት ዓያሹ ይኾና እምበር ምስ በለቶ፣ እሞ ሓንቲ ነብሳ ዘይተጥፍእ ለባም ይፈጥረለይ ይኹን ምስ በላ፣ ምሽ ዶ ደሓን ንሱስ ናባይ ገጽካ ክትቀርብ ኢልካ ከይትሓስብ፣ ሕጅስ ፈላሲት ኮንካ ምንባር ይሕሸኒ ምስ በለቶ፣ ንሱ እሞ ይጽናሓልኪ ሄዋን፣ ብኸመይ ናባይ ብጌጋ መልእኽቲ ሰዲድኪ? ደሓር ከኣስ እቲ ክትጥሕሊ ሓሲብኪ ከለኺ ደጋጊመ ደዊለልኪ ዘይተቐበልክንስ ደሓር ዝደወልኪ ኣበይ ጸኒሕኪ? ነዚኤን እሞ መልስለይ ካልእ ሕቶን ኣለኒ ምስ በላ፣ እንታይ ድዩ መሲልካ ኢላ ዘረባኣ ጀመረት። ንሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ከም ቀደምኩም ሃናጺ ርእይቶ ኣብ ታሕቲ ጸሓፉ። እቶም ሳብስክራይብ ዘይገበርኩም ሳብስክራይብ ግበሩ። ነዚ ቪድዮ ላይክ ዘይሃብኩሞ እንተለኹም ላይክ ሃብዎ። ብዝተረፈ ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላም፣ ቅሳነት፣ ጥዕና፣ ፍቕሪ፣ ዓወት፣ ኣሳልጦ ይምነየልኩም። ሰሰናዩ።